ትግራይ ላዛ ዘኻዕበቶ፣ ጠስሚ ዳቸና መቐር ሰሚቶ፣ ፈታፊታ ከብደይ መለአቶ፣ ጥሕሎየ ነጀየ ጠስመየ። ህውየ፣ ክዳን ከዓ ቀይርኪ ጸኒሕክኒ። እወ፣ ብምንታይ መስለኪ ክዳን ቀይረ? እቲ ናይ ዓንተወይ ቡና ንክሰቲ ምሳኻትን ኮፍ ኢለ እየ ዝጥዕም እምበር ኣይጥዕመንን እዩ። ሕጂ ግን እቲ ኣሰራርሓ ስለ ዘርእየኪ፣ ከም ናይ ወለደይ ተዓጢቐ ኣወንዚፈ፣ ባህሊ እውን እዚ እዩ። ንዑ ኢለ እየ ቀይረዮ። እወ፣ ከማይ ማለት እዩ። ኣነ እውን ኣተዓጣጥኣ ክኢለ እየ። ንስራሕ ዝኾን እየ ገይረዮ ዘለኹ። እወ፣ ጽቡቕ ጌርኪ። እወ፣ ሕዚ እንታይ ኢና ክንገብር? ጥሕሎ ኢና ክንሰርሕ? ጥሕሎ ኢና ንሰርሕ ሕጂ። በቃ። ጽቡቕ። ጥሕሎ ንምስራሕ ግን እንታይ እንታይ የድልዩና ዝብል ነገር፣ እዚ ኩሽና እዩ። ኣብቲ ክሽነ ጸብሒ ክንሰርሕ ኢና መጀመርታ። ጸብሒ ሰሪሕና ብቋንጣ ድዩ ብስጋ ድዩ ዝብል ነገር ትርእይዎ ኣለኹም ተመልከትና፣ እዚ ቋንጣ። ኣብዚ እውን ቋንጣ ተሰቒሉ ኣሎ። ስለዚ እዚ ቋንጣ እዚ እናውረድና ወቒጥና ዲና ክንሰርሕ፣ ስጋ ዲና ከቲፍና ክንሰርሕ፣ ጽንሕ ኢልና ናባኹም እነርእዮ ጉዳይ እዩ ዝኸውን ተመልከትና። ሕዚ ግን ናብቲ ክሽነ ኣቲና ጸብሒ ክንሰርሕ ኢና። ጻንሒትኩም ምሳና ግበሩ። ኣመጋግባ ጥሕሎ ባህሊ ዓድና እንታይ ይመስል ዝብል ነገር ወይዘሮ ህይወት ከምዚ ማዕሪጋ ትርእይዋ ኣለኹም ክተርእየና እያ። ምክታልኩም ምሳይ ግበሩ። ጸብሒ ናብ ምስራሕ እየ ክኸይድ ሕዚ። ምሳይ ጽንሑ። ባህሊ ትግራይ ላዛ ዘኻዕበቶ፣ ጠስሚ ዳቸና መቐር ሰሚቶ፣ ፈታፊታ ከብደይ መለአቶ፣ ጥሕሎየ ነጀየ ጠስመየ። እንታይ ደኣ ትገብሪ ኣብዚ? ዋ፣ ጥሕሎ ክሰርሕ ደልየ፣ ጠሚኩም እንድዩ ምሳሕ እዩ፣ ያ፣ ናይ ኣውደ ዓመት ምሳሕ ክሰርሕ ደልየ። ሽንኩርቲ ደኣ እንታይ? ስጋ የብሉን ድዩ? ኣለዎ እባ፣ ብሽጉርቲ ክሰርሕ ደልየ። ኧረ ሽንኩርቲ ይስራሕን ከይስራሕን። ኣይ፣ ከከም ግዜኡ እንድዩ። ሕዚ ሽጉርትን ኮመደረን ገይሩ ስልሲ ሰሪሑ፣ ብስጋ ገይሩ፣ ብቋንጣ ገይሩ ዝሰርሕ ኣሎ እንድዩ። ኣነ ግን እቲ ሽጉርቲ ነቶም ሕዚ ሽጉርቲ ንዝደልዩ ሰባት እየ ዘርእዮም ዘለኹ እምበር፣ ኣነ ብድልኽ እየ ክሰርሕ። እወ፣ ተመልከትና ከምዚ ትርእይዎ ዘለኹም፣ ሽጉርቲ ኮመደረ ንዝደሊ ሰብ፣ ሕዚ ንዝደሊ ሰብ እዩ እምበር፣ ናይ ወለድና ጥሕሎ ክስራሕ ተሎ እዛ ጻሕሊ እዚኣ እያ ትረስን። ምስ ረሰነት ድማ እዚ ድልኽ እዚ፣ በርበረ፣ ንእሽተይ ልህብ ብዝበለ ማይ፣ ከምኡ ድማ ንእሽተይ ዘይቲ ተገይሩ ይውካዕ ማለት እዩ። እዚ ምስ ተወክዐ፣ እዚ ጥርሑ ንባዕሉ እዚ ፎቕ ተልዖ ተለኻ ብእንጀራ ብጣዕሚ እዩ ጥዑም፣ ብጣዕሚ እዩ ጥዑም። ብድልኽ እዩ ዝስራሕ ማለት እዩ። ስለዚ እዚኣ ከምዚኣ ገይረ፣ እዛ ድልኽ እዚኣ ናብዛ ጻሕሊ ገብራ። ትኣኽለኒ እያ እዚኣ ገይረ። ንዓይን ንዓኽን እንዲ ምሳሕ ትምጥንዮ ማለት እዩ። ንእሽተይ ማይ፣ ማይ እስከ ቀብልኒ። ይሕግዘኪ ነይረ ዓንቶ። ባህሊ ትግራይ ላዛ ዘኻዕበቶ፣ ጠስሚ ዳቸና መቐር ሰሚቶ፣ ፈታፊታ ከብደይ መለአቶ፣ ጥሕሎየ ነጀየ ጠስመየ፣ ጥዑም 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 በላ ወለዲ ዓለና። እወ፣ ብጠስሚ እዩ ዝስራሕ፣ ብዘይቲ ኣይኮነን። ንጥዕና እውን ጽቡቕ ጠስሚ ስለ ዝኾነ። እዚ ከዓ ስጋና ንከትፍ ኢና። እወ። ተመልከትና፣ እቲ ዋና ጥሕሎ ጥዑም ዘግብሮ ቋንጣ ስለ ዝኾነ፣ ብቋንጣ እየ ሎማዓንቲ ከዳል ፈትየ ዘለኹ። ቋንጣ ክኸትፍ እየ ማለት እዩ። ምስ ስጋ ንዝደሊ ድማ ስጋ እውን ከምዚ ትርእይዎ ዘለኹም። ቋንጣ ብጣዕሚ እየ ዝፈቱ፣ ርእየ ምሕላፍ ኣይክእልን። ስጋ እውን ከምዚ ትርእይዎ ዘለኹም ብስጋ ንዝደሊ ድማ ብስጋ ከምዚ ጌርና ንሰርሖ ማለት እዩ። ንጥሕሎ ኣከታትፋ ይውስኖ እዩ። ከም ናይ ጸብሒ ኣይኮነን። ኣብ ፍሬ ፍሬ ቢልኪ ኢኺ ትኸትፍዮ። ጽቡቕ ስጋ ትርእይዎ ኣለኹም። ብኸምዚ ዓይነት ስጋ እዩ ዝበላዕ። ቋንጣ ንዝደሊ እውን ብደንቢ ተወቂጡ፣ ብደንቢ ደሪቑ ከምዚ ትርእይዎ ዘለኹም። እንዳ ወይዘሮ ህይወት ከምዚ ዓይነት ቋንጣ ጌርካ እውን ምድላው ይከኣል እዩ ማለት እዩ። ኣነ ግን ከምዚ ገይረ ከቲፈ ኣለኹ። እዚኣ እውን ከይትሕዘኒ። ከምዚ ጌርካ እውን ይቐርብ እዩ። ከምዚ እውን ወቂጥካ ትርእዮ ኣለኻ። ከምዚ ጌርካ ወቂጥካ እውን ከምዚ ትርእይዎ ዘለኹም ተመልከትና፣ ከምዚ ተወቂጡ እውን ንጥሕሎ ብጣዕሚ ቆንጆ እዩ ማለት እዩ። ባህሊ ትግራይ ላዛ ዘኻዕበቶ፣ ጠስሚ ዳቸና መቐር ሰሚቶ፣ ፈታፊታ ከብደይ መለአቶ። በሲላ እያ ትመስል፣ ከመይ ረኺብክያ? ቆንጆ፣ ቆንጆ እያ። ቅቤ ከይንእሰሎ ንስኸም። ሕዚ ናብ ጥሕሎ ምስራሕ ኢና ክንከይድ። እዚኣ ክስካብ ንእሽተይ ዝሕል ትብለልና። እዚኣ ትርእይዋ ዘለኹም ተመልከትና ሓዞ ወይ ድማ መብረያ እዩ ዝበሃል። ርግኦ ወይ ድማ ሕቋ እንተሃልዩ፣ ሕቋን ጸባ እውን፣ ብሕቋን ጸባ እውን ይኸውን እዩ። ጥሕኒ ጌርካ ይቡካዕ፣ ምስ ቦኽዐ መባልዒ ነዛ ጻሕሊ እዚኣ ማለት እዩ። እቲ በርበረ ንኸየቃጽለና መባልዒ ክኸውን ተገይሩ ዝተዳለወ እዩ። እዚ እውናይ ምስ ጥሕሎ ትኸይድ እያ። ጥሕሎ ድማ ሰሪሐ ከርእየኩም እየ። ሕዚ እውን ጻንሒትኩም ምሳና ግበሩ። ካዙፉይ። ጨንኡ ደስ ክብል መዓዛ። እሞ ትጥዕምያ ድማ? ወይ ነይረ ኣይትንን። እወ፣ ጨው ኣለዎ ድዩ ኣይብሉን፣ ምጡን ድዩ ኣይምጡንን እውን ብሽትኡ ወይ ድማ ብጨንኡ ይፍለጥ እዩ። በዚሕዎ ዶ ኣይበዝሖን ዝብል እሞ ግድን ከምዚ ጌርካ ምጥዓም ትኽክል ኣይኮነን። ናይ ኣዴታትና እውን ዘጽንሓልና ባህሊ ኣይኮነን። ኣብዚ ጌርካ ይጥዓም እዩ ከምዚ እናገርካ ትኽክል ኣይኮነን ንሱ። ስለዚ ወሕለ ሰበይቲ ተኾይና ጸብሓ ብጨንኣ ጨው ኣላታ ዶ የብላን ትፈልጣ እያ። ሕዚ ናብ ጥሕሎ ምስራሕ ኢና ክንከይድ። ጠሚኪ እኒ ኣጆኺ ደሓን። ባህሊ ትግራይ ላዛ ዘኻዕበቶ፣ ጠስሚ ዳቸና መቐር ሰሚቶ፣ ፈታፊታ ከብደይ መልአቶ፣ ጥሕሎየ ነጀየ ጠስመየ፣ ጥዑም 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 በላ ወለዲ ዓለና። ኣብልማ እቲ ጆግ ማይ ክቕንሰሉ ደልየ እየ። ጥሕሎ ትጥሕሊ ሰበይቲ ማለት እዩ። ኩሉ ዘድልያ ነገር ኣዳልያ እያ ትኣቱ። ኣንቶ ኣላትኪ ሕብሽቲ ግን ይሕግዘኪ ነይረ እየ። ንተሓጋገዝ ደሓን። እዋ። እሞ ተመልከትና ቅድም ኢለ ክሽን ዝበለ ናይ ጥሕሎ ብጻሕሊ ቆንጆ ገይረ ብድልኽ ብስጋ ጸብሒ ሰሪሐ ነይረ። እቲ ጸብሒ ንሱ መባልዒ ዝኸውን እዛ ጥሕሎ እዚኣ ከዓ ከመይ እያ ትድኳዕ፣ ከመይ እያ ትስራሕ ትብል ነገር ካብ ኮፍ ኣበሃህላ እዩ ዝብል። ኮፍ ኢልካ ኣይኮነን ጥሕሎ ዝስራሕ ዙፊ። እወ፣ ተንበርኪካ ከምዚ ኢልካ እዩ ዝስራሕ። ወይዘሮ ህይወት ትዕዘበላ እያ፣ ደሓር ትግምግመኒ እያ። ስለዚ ጥሕሎ ድማ ክሰርሕ እየ። እዚ ንባዕሉ ጻሕሊ ድዩ? ኣነ እኳ ብታሹ ብሒላብ እየ ዝፈልጥ። እወ፣ ወይዘሮ ህይወት ዚውዲ እዩ ዝበሃል ኢላትኒ። ግን እቲ ቀደም ብዕንጨይቲ ዝስራሕ ወለድና ብናይ ባዕሎም ጥበብ ተጠቒሞም ብዕንጨይቲ ሒላብ ዝበሃል ከምዚ ሕዚ፣ መዘፍዘፊ ወይ ድማ መሰበኒ ከይተባዝሐ እናሃለየ ብዕንጨይቲ ሒላብ ዝበሃል ዝስራሕ ነይሩ። ሕዚ ድማ እዚ ዝብዲ ዝበሃል ትርእይዎ ዘለኹም ባህላዊ ዝኾነ ባህሉ ዝሓለወ መልክዕ ካብ ሸኽላ ዝስራሕ እዩ ማለት እዩ። ጻሕሊ እዩ መሲሉኒ ነይሩ። ኣነ ዓንተቦ ዝፋን እውን ጻሕሊ እናበለት ነይራ እሞ ሕዚ ጥሕሎ እየ ክሰርሕ ተመልከትና። ማይ ክገብር እየ። ከምዚኣ ገይረ ማይ ክገብር እየ። ከምቲ ትፈልጥዎ፣ ጥሕሎ ካብዚ ጥሕኒ እዚ እዩ ዝስራሕ። እዚ ጥሕኒ እዚ ግን ኣብዚ ንክበጽሕ ብዙሕ ላዕልን ታሕትን በጺሕዎ እዩ። ኣብዚ ዝበጽሕ እቲ ስገም ገና ምስ ኣተወ፣ ስገም ምስ ኣተወ፣ ሓድሽ ስገም ኣትዩ ተባሂሉ ይፍጻሕ፣ በዴታትና ይፍጻሕ፣ ኣብ መጉእ ይፍጻሕ፣ ይሽኽሾኽ። ተሸኽሺኹ ድማ ተኣሊኹ፣ ተዘፍዚፉ ሓዲሩ ይሕመስ። ተሓሚሱ ሽዑ እውን ይሽኽሾኽ። ደሓር ዳ መጥሓኒ ተኸይዱ ተጣሒኑ ይንፈ፣ ተነፍዩ ናብዚ ከምዚ ትርእይዎ ዘለኹም ጽሩይ ዝኾነ ጥሕኒ ይበጽሕ ማለት እዩ። ኣይ፣ ከምዚኣ ኢለ እኳ ዝኽእል ኣይመስለንን ዝፋን። እግረይ ዝኽእል ኣይመስለንን። ከይተቋርጺ እየ ዝፈርሕ። ኣየቋርጽን። ካብኡ ከምዚ ጌርካ ጥሕኒ ትንፈ፣ ከምዚኣ ትግበር። ልክዕ ኣሎ፣ ንሓደ መኣዲ ድዩ ንክንደይ እዩ ዝኹን ዝብል ነገር ልክዕ ኣለዎ እዩ። ንዓና ግን እዚኣ ስለ ትኣኽለና። ረሲዐዮ ከይኮን እምበር፣ ዙፊ። ይስርነቕ ይበሃል እዩ ወይዘሮ ህይወት። ተመልከትና፣ ጸጉረይ ከምቲ ትርእይዎ ዘለኹም ንቐረጻ፣ ኣጋጣሚ ኮይኑ ንቐረጻ ስለ ዝቐልጽ ቡና የፍልሕ ስለ ዝነበርኩ እየ። ተሸፊንካ መንዲልካ ጌርካ እዩ ናብ ምግቢ ዘለዎ ምግቢ ዝተንከፍ ዝኾነ ነገር ጸጉርኻ ክትሽፈን ኣለካ። ያው ብዚ ይቅርታ ከም ትገብሩለይ ተስፋ ይገብር። እቲ ባህልስ ኣሎ ዶ የለን ዝብል ነገር፣ ረሲዐዮ ዶ ይረሳዕኽዎን ዝብል ነገር ንዓኹም ንምልላይ እምበር። ባህሊ ትግራይ ላዛ ዘኻዕበቶ፣ ጠስሚ ዳቸና መቐር ሰሚቶ፣ ፈታፊታ ከብደይ መልአቶ፣ ጥሕሎየ ነጀየ ጠስመየ፣ ጥዑም ጥዑም። እቲ ጥሕሎ ኢደ ይኽኣር። ንዓይን ንዓኽን ንወይዘሮ ህይወትን እዩ። በዓል ሞያ ካሜራና እውን ተጥዒምልና እዩ እምበይ። እወ። ብዙሕ ሰብ እቲ ባህሊ ዘይፈልጦ ሰብ ካብ ናትና ከባቢ ተወላዲ ወፃኢ ተኾይኑ ጥሕሎ ብዙሕ ዘይክፈቱ ይኽእል እዩ። ደኺምኒ። እወ፣ ንምንታይ መሲልኪ ዙፊ? እዚ ብጣዕሚ፣ ኣነ ኣዴታትና ብጣዕሚ እየ ዘድንቐን። በቃ፣ እዞም ጉልበት፣ እዚ ሕዚ በቃ ጉልበት እዩ ዝጥይቕ። ንክልተ ሰባት ከምዚ ዘድከማማ ንሓደ መኣዲ ድማ ክትሰርሒ ትኽእሊ። ኖ፣ ኖ፣ ንክልተ ኮነ ንሓደ ኮነ ማዕረ ጉልበት ኢኺ ተውፅኢ። በቃ፣ እዚኣ እውን ምድርኳዕ ተድልያ፣ ብደንቢ ተዘይተደርኲዓ ከብድኻ ይነፍሐካ እዩ ስለ ዝበሃል፣ ልስልስ ኢሉ ብደንቢ፣ ብደንቢ ክውቃዕ ኣለዎ። ተዘይተወቂዓ ከብዲ ትነፍሕ እያ። ይኣኽሎ ዝበሃለሉ ሰዓት ይህሉ ዶ? ሰዓት ኣሎ። እወ፣ እወ፣ ትፈልጥዮ ኢኺ። ሕዚ፣ ትርእያ እታ ጥሕሎ ከምዚኣ ጌርኪ፣ ከምዚኣ ጌርኪ ትርእያ ዶ? ለሲላ ዶ ትብሊ፣ ካብኡ ለስተይላ ትወፅእ ማለት እዩ። ሕዚ ክትወፅእ ቀሪባ እያ፣ ወዲኤ ኣለኹ። ቃሪሐቶ ኣሎ። ባህሊ ትግራይ ላዛ ዘኻዕበቶ፣ ጠስሚ ዳቸና መቐር ሰሚቶ፣ ፈታፊታ ከብደይ መለአቶ። ከምዚኣ እናገበርካ፣ ኣብዚኣ ዶ? ኣብዚኣ ትሕሽ? እዚኣ ትርእይዋ ዘለኹም ተመልከትና ቃሪሐት እያ። ቃሪሐት ድማ ከምዚኣ ተገይራ ጥሕኒ ትንስነሳ። ጥሕኒ ዝንስነስ ንምንታይ ድዩ? ከይሕዝ፣ ከይሕዝ፣ እዚ ከይሕዝ ምእንታን ጥሕኒ ይንስነስ ማለት እዩ። ካብኡ እዚኣ ከምዚኣ ጌርክ ተስተኻኽል እያ። ጫን ጽዕን እብል እየ ብታሕቲ። ጥቂጡ ምእንቲ ክሕዝ ጥቂጡ። ጽዕን እብል እየ ንላዕሊ ከትብኒ ሎም። ውይ ጠብልዮ። እዋ ከምዚኣ እያ ትኸውን። ከዓ ከምዚኣ ትገብርያ፣ ተባርኽዮ ከምዚ ጌርክ። እዋ ካብኡ ኢድኪ ብዝተለኸ ትሕጸቢ። ከንጠልጥበልኪ ዶ? ደሓን ከምዚ ጌርካ እዩ ዝሕጸብ። ንተወግሶኺ የቐንየለይ። ጨው ግን የብሉ ዲኺ? ዋ፣ ኣቲ በሰሮ ጨው ዘይኣትዎ ናብ ጥሕሎ። ከምዚኣ ትውዳእ ማለት እዩ። እሞ ሕዚ እንጀራ እውን ኣሎ፣ ጥሩሕ ኣይኮነን ዝቐርብ። እንጀራ ገይረ ከቕርብ እየ ማለት እዩ። እወ፣ ሕዚ ጥሕሎና ሬዲ ኮይና ኣላ፣ ተወዲኣ ኣላ። እንጀራ ድማ መባልዒ ግድን ስለ ዝኾነ ምስ ጥሕሎ ጥርሑ ይቐርብን። እዚኣ ከምዚኣ ኢላ ኣይኮነትን ትቐርብ። ብዙሕ ሰብ ክኸውን ተሎ ብዙሕ እንጀራ ብመኣዲ መልክዕ ኢኻ ተቕርብ። ስለዚ ክግልበጥ ስለ ዘሎ ከምዚኣ ኢላ ትግልበጥ። ከምዚኣ ጌርና ንግልብጣ ኢና። ሕዚ ድማ ጻሕሊ ከምጽእ እየ። ሕዚ እውን እዚኣ ትርእይዋ ዘለኹም ጻሕልና በጺሓ ኣላ። እዚኣ መኾምቢያ ትበሃል። ባህሊ ትግራይ ላዛ ዘኻዕበቶ፣ ዳቸና መቐር ሰሚቶ፣ ፈታፊታ መለአቶ። ሕልበት እያ እዚኣ ኸዓ። ሓዞ። ሓዞ። መብረጃ ሓዞ። መብረጃ ተጋግየ ዶ? እወ፣ እታ ሕልበትስ ምስታ ሓንቲ ሕልበት ትመሳሰለኒ ኣላ እወ። ሓዞ መብረያ። ድቁስ ኣላ። ሂባትኒ እያ። እዚኣ ድማ መባልዒት ድቁስ እያ። ባህሊ ትግራይ ላዛ ዘኻዕበቶ፣ ጠስሚ ዳቸና መቐር ሰሚቶ፣ ፈታፊታ ከብደይ መለአቶ። ባህላዊ ኣመጋግባ ናይ ዓጋመን ከባቢኡን እዩ እሞ፣ ክልተ ኣውላዕሎ፣ ጥሕሎ፣ እወ። ዓጋመ ናይ ክልተ ኣውላዕሎ። እወ፣ ክልተ ኣውላዕሎ ሓዊሱ፣ ከባቢ ዓጋመ ጸወደራ። ጥሕሎ ዝደምቕ እዩ ማለት እዩ። እወ፣ ምኽንያቱ ዓብዪ ጉዳይስ ብጥሕሎ እዩ ዝደምቕ። እወ። ክርስትና ክኾን ይኽእል፣ ተስካር ክኾን ይኽእል፣ ዓብዪ መርዓ ክኾን ይኽእል። እቶም ዓበይቲ ጉዳያትና እንብሎም፣ በዓላትና እንብሎም ብጥሕሎ ከምዚ ጌርና ባህላዊ ብዝኾነ ኣመጋግባና ኢና ነድምቖ። እዚ እውን ናይ ባዕሉ ዝኾነ ዓብዪ ጸጋ እዩ። እሞ ከውድቐልክን ዶ? ዘረባ ዶ ኣብዚሐልክን? ጠሚኽን ዶ? ጠሚኽን? ተጽቢቱ ከፊኡና። ሃሪፍና እምበር ኣይጠመን። ኣጆኽን ኣይትረፋ። ኣጆኽን፣ ኣጆኽን። ከመይ ደኣ ትጥምቲ ኣለኺ? ሞያ ክትቀድሒ ደሊኺ ድዩ? ጎበዝ ኢኺ። እውነት? ጎበዝ፣ ጎበዝ፣ ጎበዝ። ኣይረሳዕኽዎን፣ ጎበዝ። ጎበዝ ብጣዕሚ። እንድዒ ሕብሽቲ ድዩ ሸኒፉ ጥሕሎ ወይዘሮ ህይወት ዝግምግሞ ጉዳይ ዝኸውን። ምኹላስ ነውሪ እኮ እዩ። ክትፍትንኒ ዲኺ ደሊኺ? ከም ባህልና ነውሪ እዩ። ትፍትንኒ። ኣይ፣ ይኣኽለኒ፣ ይኣኽለኒ፣ ይኣኽለኒ። ፈተና። ኣቤት ክጥዕም፣ ኧረ ብልዒ። ባዕልኺ ሰሪሕያ ክጥዕም። ጥዑም፣ ጎበዝ። ፀብሑ ጥዑም። ብእውነት ብጣዕሚ እዩ ጥዑም። እውነት ፈትኽዮ ህይወት እየ። ኣወዳድቓ እኮ ካበይ በለፅክኒ። ብእውነት። ባህሊ ትግራይ ላዛ ዘኻዕበቶ፣ ጠስሚ ዳቸና መቐር ሰሚቶ፣ ፈታፊታ ከብደይ መለአቶ፣ ጥሕሎየ ነጃየ ጠስመየ፣ ጥዑም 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 በላ ወለድ ዓለና። ብልዓታ ላ ብልዓታ እስኪ። ጥዑም እዩ እወ። ተኸታተልቲ መደብና የቐንየለይ፣ ክብረት ይሃበለይ፣ ክብረት ይሃበለይ። ህይወት እውን ፎትያቶ፣ ዙፊ እውን ፎትያቶ ዝሰራሕክዎ ጥሕሎ ካብ ፀብሑ ጀሚሩ። በዓል ሞያ ካሜራ እውን በቃ ድገማኒ ድገማኒ እናበለ እናኾለሰ ነይሩ። ንእሽተይ ንስኻትኩም ዘይበላዕኹም ብምዃንኩም ብዓይኒ ጥራሕ ብምዃኑ ንእሽተይ ቅር ኢሉኒ እምበር ኣነ እውን ፈትዮ እየ ንበልዕ ዘለና መባልዕቲ እዙይ። እዚኣ ትውዳእ ተላ ተገልቢጣ ድማ ብእንጀራ ጌርካ ይብላዕ እዩ ጥሕሎ ምስ ተወድአ። እቲ ባህሊ ከምኡ እዩ ዝገልጽ። መባልዕቲ ጥሕሎ ግን ኣሎ ካሊእ መወራረዲ። እዚኣ ትመስል ሜስ እውን ኣዳልየ ኣለኹ። እስኪ ወይዘሮ ህይወት ይሓዛ። እወ መባልዕ ጥሕሎ፣ እወ መባልዕ ጥሕሎ፣ እወ መባልዕ ጥሕሎ ሜስ ኣሎ። ሜስ ስዋ ኩሉ ከም ባህልና እዩ እሞ ንጥሕሎ ግን ሜስ እያ ትበሃል። እወ ጥዑም ዶ? እወ ጥዑም ያብኪ። ስዋም ኣሎ። እወ ስዋ እውን ክንሰቲ ኢና፣ ምስ ሕብሽትና ምስ ኩሉ ክንሰቲ ኢና። ሕዚ ድማ ንሕና እናበላዕና ተመልከትና እውን ክዘናግዑ ኣውደ ዓመት ፅቡቅ ግዜ ከሕልፉ ምእንታን ደርፊ ኢና ክንእንግዶም እሞ ናይ መን ደርፊ ኢና እንግዶም? ውሕውሕ ዝብል ከሉ ዘማይ ዝብል ደርፊ እንድዩ። ህይወት ደልያታ ዘላ ግን ናይታ ጥሕሎ ውግእ እናበለ ያው ኮጫዕ እናበለ። እወ ናይ ንጉሰ ኣባዲ ደርፊ ውግእ እናበለ፣ ውግእ እናበለ፣ ሜስ ልደለ እናበለ፣ ውግእ እናበለ፣ ሜስ ልደለ፣ ጎጫዕ እናበለ፣ ጎጫዕ እናበለ። ናይ ንጉሰ ኣባዲ ጥሕሎ ዝደለየ ሜስ ልደለየ ክቕፅል እዩ። ንሕና ግን ኣመጋግባና ክንቅፅል ኢና፣ ክንምገብ ኢና። ገና ይፀገብና። ሕዚ እውን ፃንሒትኩም ምሳና ግበሩ። ዝኸበርኩም ተመልከትና፣ ኣብዚ ኣብ ገዛ ወይዘሮ ህይወት ፅቡቅ ፃንሒት ኢና እናገበርና ንርከብ እሞ፣ ኣንተወይ ጥዑም ጥሕሎ በሊዕና ኢድ ይባርኽ ኢልና ኢና። ግን ድማ ብበዓልቲ ሞያ ክግምገም ስለ ዘለዎ፣ እንታይ እንታይ ንኢስዎ፣ ኣየናይ ከ ፅቡቅ ነገር ነይሩ ክንብል ንወይዘሮ ህይወት ዕድሉ ክንህብ እሞ ኣነ እውን ዝረኣኽዎ ነገር ኣሎ። ብፍላይ ድማ ብጣዕሚ ዝገረመኒ ሽንጉርቲ እናኸተፈት ምርኣየ እዩ። ኣነ ጥሕሎ ሽንጉርቲ ተኸቲፉ ከም ዝስራሕ ብኣበባ ሞያ እየ ርእየ እሞ፣ ይግበር ድዩ ይግበርን ካብታ በዓልቲ ሞያ ክንሰምዕ ኢና። ኣነ ብድልኽ ከም ዝስራሕ እየ ዝፈልጥ። ካሊእ ከዓ ዝረኣኽዎ ወይ ማይ ወይ ዘይቲ ተገይሩ እዩ መጀመርያ ኣብቲ ፃሕሊ እቲ ድልኽ ዝኣቱ ይመስለኒ። ንሳ ግን በይኑ እቲ ድልኽ እያ እናቃፀለቶ ነይራ። ትኽክል ድዩ ይኮነን? እስቲ ምስ በዓልቲ ሞያ ካብ ኣንደበታ ክንሰምዕ ኢና እሞ ከመይ ርኢኽዮ? ግን ጥዕምና እዩ በሊዕናዮ ናይ ብሓቂ። እዋ ወይዘሮ ኣበባ ድልኽ ገይራ ማይ ዘይገበረትሉ ብጠስሚ ስለ ዝስራሕ እዩ። እቲ ድልኽ ብጠስሚ ይሕሰ፣ ኣብኡ ቋንጣ ይኣትዎ። እቲ ቋንጣ ምስ ኣተወ ምስ ተስተኻኸለ ያው ምስ ቀለየቶ ብላዕሊ ከዓ ጠስሚ ትውስኸሉ፣ ፅሩይ ጠስሚ ትውስኸሉ። ብጠስሚ እዩ ስራሕ፣ ዘይቲ ኣይኣትዎን፣ ሽጉርቲ ኣይኣትዎን። ሽጉርቲ ያው ተዘናጊዓ እያ እምበር ሽጉርቲ ኣይኣትዎን እዩ፣ ብድልኽ እዩ ዝስራሕ። ደሓር ረኺባቶ እኮ መሲልዋ ነይሩ፣ ደሓር ረኺባቶ። ነይርኒ ግን እታ ድልኽ በርበረ ምፅእ ክትብል ነይራ እያ። እዎ፣ ብድልኽ እያ ሰሪሓቶ። ኣሰራርሓ ግን ያው ከይትበልፅኒ መስጊኣትኒ። ተንበርኪኽካ ምስራሕ ብናይ ወለዲ ብደንቢ ገይራ እያ ሰሪሓቶ። ኣይጠንከረን፣ ደስ ኣቢላ እያ ሰሪሓቶ። ቆንጆ ገይራ ጥዑም እያ ሰሪሓቶ። እዎ፣ እዎ፣ ልስሉስ መጠኑ ክኢላቶ። ጥሕሎ ትሰርሕ እያ ትመስል። ከይትጫረተኒ ፈሪሐ ኣለኹ። ዝኾነ ኮይኑ ምሳይ ከይትሰርሕ ከይትኣቱ እየ ፈሪሐ ዘለኹ። እምበር ቆንጆ ጌራ ሰሪሓቶ። ቆንጆ እዩ ብድልኽ እዩ። እታ ሽጉርቲ ያው ዘይምፍላጣ እያ እምበር ድልኽ ጌራ ቆንጆ ጌራ እያ ሰሪሓቶ። ጥዑም እዩ፣ ጥዑም በሊዕና። እወ፣ ብጣዕሚ እዩ ጥዑም ናይ ብሓቂ። በሊዕና ናይ ብሓቂ። ናይ ፈለማ ኣሰራርሓኺ መሰለኒ ብስሩ ልምዲ ኣለዋ እዩ እዚኣ ፈሊጠ ኣይኽእልን ኢላ ምሳይ ትወዳደር ነይራ እየ ኢለ። ናይ ብሓቂ ግን ኮይንልኪ ብጣዕሚ ጥዑም ወዲእናዮ እኮ። ልሕስ ኣቢልና ኢና በሊዕናዮ እሞ ኢድ ይባርኽ ክንብለኪ ንፈቱ። ዓመት ለዓመት ብዝበለፀ ለዓመታ ብዝበለፀ ነኽብሮ ይግበረና። ዓድና ሰላም ይግበረና። ሰላም ይኹነና። ብሰላም የፅንሐና። ከየጉደለ ሰላም የፅንሐና። ዋና ውስ እዩ። ተመልከትና ብፍሉይ ኣብዚ ባህላዊ ምግብታትና እናላለናኩም ፀኒሕና። መንከ ይመልኮ ወይም ድማ መንከ ይፍትኖ ዝብል እውን እናርአናኩም ፀኒሕና እሞ ከም ዝተበለፅኩ ተነጊርኒ ኣሎ። ብጣዕሚ እየ ሓዚነ። ኣብ ቀፃሊ ግን ከም ዘሸንፋ ተስፋ ብምግባር ናይ ሎሚ ምድላዋትና ኣብዚ ኢና ክንዛዝም። እወ፣ ዙፊ ኣሜለይ፣ ግን ሓንቶ ዝበልክኖ ንዓኽን ክፍትን ኢለ፣ ንዓኽን ክፍትን ኢለ እየ ሽጉርቲ ዳልየ እምበር። ግን ብጣዕሚ እየ ዘመስግነክን ኣሕዋተይ ወለደይ፣ ብጣዕሚ ይቐኒለይ። ኩልኹም፣ ኩልኽን ደቂ ኣንስትዮ ብፍላይ ብናትና ዕድመ ዘለኽን ካብ ዓድኽን ውፅእ ኢልክን ዘለኽን ደቂ ኣንስትዮ ድማ እቲ ባህሊ ብደንቢ ክትላመድኦ ኣለክን ክንብል ንፈቱ፣ ንኻሊእ እውን ኣላልያ ክንብል ንፈቱ ዙፊ። እወ፣ ዝኸበርኩም ተመልከትና፣ ባህልና ከነላሊ ከለና ንርብሖ ንሕና ኢና እሞ ብዝኸድናዮ ኣጋጣሚ፣ ብዝረኸብናዮ ኣጋጣሚ ባህልና ብምልላይ ኩላህና ንንጠፍ እናበልና ናይ ሎሚ ምድላዋትና ኣብዚ ኢና ክንዛዝም። ብኻሊእ ክሳዕ ንራኸብ ሰናይ ቅንያት።